ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ሰኪዔት ክትቀደላ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ላሎይ፣ ላሌ ላሎይ፣ ኣንታይ ስዒራ ርኢኹም ኣሎ። እወ በሉኒ፣ ከይተሕፍሩኒ፣ ክንስዕር ኢና፣ ድዋ 0፣ እወ በላኒ። ሃገራዊ ፌደሬሽን ኩዕሶ እግሪ ኤርትራ ድሕሪ ዓወት ሃገራዊት ጋንታ ኤርትራ ኣብ ልዕሊ ኢስዋቲኒ ብዘይሓላፍነታውያን ውልቀ ሰባት ዝግበር ዘሎ ገንዘብ ናይ ምትእኽኻብ ወፍሪ ብዝምልከት ተሪር መግለጺ ኣውጺኡ። እቲ ሃገራዊ ፌደሬሽን ኣብ መግለጺኡ፣ ንመላእ ኣብ ውሽጢ ኤርትራን ወጻእን ሃገራትን ዘለኹም ኤርትራውያን ፈተውቲ ኤርትራን ተጠቀምቲ ማሕበራዊ መራኸቢታትን፣ እዚ ብምኽንያት ናይ ክልተ እግሪ ግጥም ዓወት ሃገራዊት ጋንታ ኤርትራ ኣብ ልዕሊ ኢስዋቲኒ ስዒቡ፣ ብዘይሓላፍነታውያን ወገናት ብስም ሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ካብ መራኸቢ ብዙሃን ዝዝወር ዘሎ ናይ ገንዘብ ምትእኽኻብ መጸዋዕታን ጎስጓስን ጎፋንድ ካምፔይን ንሃገራዊ ፌደሬሽን ኩዕሶ እግሪ ኤርትራን ተጻወታን ዘይውክልን ዘይሕጋውን ምዃኑ ተፈሊጡ፣ ነፍሲ ወከፍ ተጠቃሚ ማሕበራዊ መራኸቢታት ግዳይ መታለልቲ ከይከውን ክጥንቀቕ ሃገራዊ ፌደሬሽን ኩዕሶ እግሪ ኤርትራ ጻውዒቱ ኣቕሪቡ። ዘቆናጽብ ዘነኣእስ ኣትሒቱ ንዝርኢ ስለ ዘይፈልጦ እዩ እቲ ዓቕሚ። ኣርእይዎ በሉ መን ምዃንኩም እንታይ ከም ትገብሩ ብጸወታኹም ኣለና ምሳኹም ብዘየገድስ ዋሕታ ናይቲ ከልቢ ኩርዓት ሃገር። ድሕሪ ናይ ፈለማ ክልተ ዓወታቱ ካብ ጎደና ዓወት ርሒቑ ዝርከብ ኣባል NSN ኤርትራዊ ቢንያም ግርማይ ረቡዕ 1 ሚያዝያ ኣብ ናይ ሓደ መዓልቲ ውድድር ድዋርስ ዶር ቭላንደርስ ተጸሚዱ ውዒሉ። ኣብዚ ሎሚ ዓመት ንመበል 80 ግዜኡ ዝተኻየደ ውድድር ተቐዳደምቲ 184 ኪሎ ሜተር ዝርሕቀት ውድድር ከካይድ እዩ መደብ ወጺኡ ኣሎ። ኣብ መበገሲ ሕንጻጽ ካብ ዝተረኽቡ 175 ተቐዳደምቲ እቶም 117 ኣብ ዝሓለፉ መዓልታት ብዓወት ቤልጁማዊ ያስፐር ፊሊፕሰን መዛዘሚ ኣብ ዝረኸበ ኢን ፍላንደርስ ፊልድስ ተጻዊቶም ዝነበሩ እዮም። 57 ካብዞም 175 ተቐዳደምቲ ድማ ኣብዚ ውድድር ንፈለማ ግዜኦም ካብ ዝሳተፉ ዘለዉ እዮም። ናይ መወዳእታ ኣብ በኹሪ ስታፍዩ ኣብዚ ውድድር ዓወት ኣመዝጊቡ ዝነበረ ኣብ 2024 ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን እዩ። ኣብ ታሪኽ ድዋርስ ዶር ቭላንደርስ 14 ተቐዳደምቲ ብዘመዝገብዎ ክልተ ዓወታት ክብረ ወሰን ብዝሒ ዓወታት ናይዚ ውድድር ሒዞም ይርከቡ። ኤርትራዊ ቢንያም ግርማይ ኣብዚ ውድድር ንኣህጉር ኣፍሪቃ ወኪሉ ዝርከብ እንኮ ተቐዳዳማይ እዩ። እስጳኛዊት ክለብ ቡርጎስን ፈረንሳዊት ክለብ ኡኒቤት ሮዝ ሮኬትስን ኣብዚ ውድድር ንፈለማ ግዜአን ካብ ዝወዳደራ ዘለዋ ክለባት እየን። ብደረጃ ሃገር ቤልጁም ነዚ ኣብ ሃገራት ተእንግዶ ውድድር 54 ግዜ ክትዕወተሉ እንከላ፣ ሆላንድ ድማ 15 ግዜ ተዓዊታትሉ። ነዛ ውድድር ቤልጁማዊ ዎንት ቫን ኣርት ክዕወተላዩ ዝለዓለ ቅድመ ግምት ረኺቡ። ያስፐር ፊሊፕሰን፣ ማድስ ፔደርሰን፣ ቶቢያስ ኣንደርሰን፣ ፍሎሪያን ቨርመርች፣ ክሪስቶፈር ላፖርተ፣ ፖል ማግኔር፣ ማቲው ብረናን ኣርናውድ ደሊ ብቐደም ተኸተል ንድዋርስ ዶር ቭላንደርስ ክዕወቱላ ይኽእሉ እዮም ተባሂሎም ቅድመ ግምት ዝረኸቡ ተቐዳደምቲ እዮም። ቫን ኣርት ብሕጹይነት ኣብ ዝኣተዎም 82 ውድድራት ነቶም 23 ቀዳማይ ኮይኑ ተዓዊቱ ኣሎ። ኣብዛ ውድድር ኤርትራዊ ቢንያም ግርማይን ቤልጁማዊ ያስፐር ፊሊፕሰንን ኣብ ኩሎም ውድድራት ንመበል 100 ግዜ ዘካየድዋ ጸወታ ክትከውን እንከላ፣ ኣብ ናይ ሓደ መዓልቲ ውድድር ድማ ንመበል 33 ግዜ ዝራኸቡላ ውድድር እያ። ቅድሚ ሕጂ እዞም ክልተ ተቐዳደምቲ ኣብ ዘካየድዎ 32 ናይ ሓደ መዓልቲ ውድድራት፣ ፊሊፕሰን ኣብ 18 ውድድራት ልዕሊ ቢንያም ግርማይ ደረጃ ክሕዝ እንከሎ፣ ቢንያም ግርማይ ድማ ኣብ 14 ውድድራት ልዕሊ ፊሊፕሰን ብሉጽ ደረጃ ሒዙ ጸወቱ ወዲኡ። ኣብ ቀዳሞት 30 ኪሎ ሜተራት ኣብ ዓባይ ጉጅለ ብቑጽሪ ብርክት ዝበሉ ናይ ምምላቕ ፈተነታት ተኻይዱ እኳ እንተነበረ፣ ዕዉት ዝነበረ ግን ኣይነበረን። ኣብ 45 ኪሎ ሜተር ቤልጁማውያን ኣባል ሎቶ ኢንተርማርሼ ጄኖ ቤርኮሞስን ኣባል ኮፊድስ ዲላን ቲዩነሰንን ብዘጋጠሞም መውደቕቲ ብኣግኡ ካብዚ ውድድር ተኣልዮም። ኣብ 61 ኪሎ ሜተር ሓሙሽተ ተቐዳደምቲ ዝሓዘት ጉጅለ ኣብ ቅድሚት ክትፍጠር ዝገበረቶ ሃቀነ ድሕሪ 1 ኪሎ ሜተር ዳግማይ ናብ ዝነበረታ ዓባይ ጉጅለ ተመሊሳ። ኣብ 65 ኪሎ ሜተር ንፈረንሳዊ ኣባል ዩናይትድ ኣረብያን ኤሚሬትስ ቤኖት ኮንሶፍሮይ ንኢጣልያዊ ኣባል ባሕሬን ኣሌክሳንድሮ ቦርጎን ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። እዛ ጉጅለ ንኣስታት 8 ኪሎ ሜተር ድሕሪ ምጉዓዛ ዕጫኣ 10 ኣቐዲመን ዝተዋሕጣ ጉጅለታት ኮይኑ። ኣብ 76 ኪሎ ሜተር ካልእ 18 ተቐዳደምቲ ዝሓዘት ጉጅለ ዕድላ ንምርኣይ ካብ ዓባይ ጉጅለ ተፈልያ ንቕድሚት ወጺኣ። ብሪጣንያዊ ማቲው ብረናን፣ ፈረንሳዊ ክሪስቶፈር ላፖርተ፣ ፈረንሳዊ ፖል ማግነይር፣ ዴንማርካዊ ማድስ ፔደርሰን፣ ቸክ ሪፓብሊካዊ ማቲያስ ቫቼክ፣ ፈረንሳዊ ቤኖት ኮንሶፍሮይ፣ ቤልጁማዊ ፍሎሪያን ቨርመርች፣ ዴንማርካዊ ቶቢያስ ኣንደርሰን፣ ኢጣልያዊ ኣልቤርቶ ቤቲዮል፣ ፈረንሳዊ ሁጎ ፔጅ፣ ኖርዌጃዊ ሶረን ዋረንስ ጆልድን ዮናስ ኣብርሃምሰንን ገለ ካብቶም ኣብ ውሽጢ እዛ 18 ተቐዳደምቲ ሒዛ ዝተፈጥረት ቀዳመይቲ ጉጅለ ዝነበሩ ተቐዳደምቲ እዮም። ኣብ 96 ኪሎ ሜተር ሓደ ካብ ብሉጻት ተቐዳደምቲ ናይዚ ውድድር ኣባል ሎቶ ኢንተርማርሼ ቤልጁማዊ ኣርናውድ ደሊ ውድድሩ ኣቋሪጹ። ኣብ 98 ኪሎ ሜተር ን18 ተቐዳደምቲ ሒዛ ኣብ ቅድሚት ዝጸንሐት ቀዳመይቲ ጉጅለ ብዓባይ ጉጅለ ተዋሒጣ። ቀጺሎም ከም ቤልጁማዊ ዎንት ቫን ኣርት፣ ፖርቹጋላዊ ኣንቶኒዮ ሞርጋውዶ፣ ስሎቬንያዊ ማቴጅ ሞሆሪክ፣ ቲቦል ዴል ግሮሶን በብተራ ዘካየድዎ ናይ ምምላቕ ፈተነ ዕዉት ክኸውን ኣይከኣለን። ኣብ 122 ኪሎ ሜተር ንኢጣልያዊ ኣልቤርቶ ቤቲዮል፣ ንጀርመናዊ ሻሻ ስታርሊንግ፣ ንፈረንሳውያን ሳንዲ ዱጃርዲን፣ ማቲስ ሎቨን፣ ንብሪጣንያዊ ማክስ ካንተርን ዴንማርካዊ ሶረን ክራግ ኣንደርሰንን ዝሓዘት ጉጅለ ከም እንደገና ኣብ ቅድሚት ቆይማ። ጸኒሖም ኣባል ኢኒዮስ ሳሙኤል ዋትሶንን ሆላንዳዊ ኣባል ዩኒቤት ዌሶን ሞሪስን ንቐዳመይቲ ጉጅለ ተሓዊሶማ። ኣብ 129 ኪሎ ሜተር እዛ ቁጽራ ናብ ሸሞንተ ተቐዳደምቲ ኣበሪኻ ዝጸንሐት ጉጅለ 10 ኣቐዲመን ግዳይ ዝኾና ጉጅለታት ኮይና። ኣብ 135 ኪሎ ሜተር ንፈረንሳውያን ሮማይን ግሬጎር፣ ቶማስ ጋቺክናርድን ዴንማርካዊ ኒክላስ ላርሰንን ዝሓዘት ጉጅለ ዕድላ ንምፍታን ካብ ዓባይ ጉጅለ ተፈንጭላ ንቕድሚት ወጺኣ። ኣብ 144 ኪሎ ሜተር ነዛ ውድድር ክዕወተላ ብሕጹይነት ዝተገመተ ቤልጁማዊ ዎንት ቫን ኣርት ንዓባይ ጉጅለ በቲኽዋ ኣንፈቱ ናብ ቀዳመይቲ ጉጅለ ገይሩ። ቶማስ ጋቺክናርድ ካብ ቀዳመይቲ ጉጅለ ኣብ ዝተረፈሉ ቫን ኣርት ነቲ ኣብ ቅድሚኡ ዝጸንሐት ጉጅለ ኣርኪብዋ። ክልተ ግዜ ብሽክለታ ኣባላሽዩ ዝቐየረ ኢጣልያዊ ፊሊፖ ጋና ካብ ዓባይ ጉጅለ ተሪፉ ድሕሪ ምጽናሕ ዳግማይ ናብ ዓባይ ጉጅለ ተመሊሱ። ኣባል ኢኒዮስ ማግናስ ሸፊልድን ኣባል ሬድ ቡል ቦራ ቲም ቫን ዳይክን ንቐዳመይቲ ጉጅለ ንምሓዝ ዝህንደዱ ዘለዉ ተቐዳደምቲ እዮም። ቤልጁማዊ ቫን ኣርት ኣብዚ ውድድር ሎሚ ዓመት ንራብዓይ ግዜኡ ኣብ ምስታፍ ይርከብ። ኣብ 2018 መበል 83፣ ኣብ 2024 ውድድሩ ኣቋሪጹ፣ ዝሓለፈ ዓመት ድማ ካልኣይ ተርታ ሒዙ። ጸወታ ንኽዛዘም 28 ኪሎ ሜተር ምስ ተረፎ ቀዳመይቲ ጉጅለ ንማግናስ ሸፊልድን ቲም ቫን ዳይክን ናይ 21 ካልኢት፣ ንዓባይ ጉጅለ ናይ 43 ካልኢት ናይ ግዜ ጋጋ ኣንጺፋትላ። ጸወታ ንኽዛዘም 24 ኪሎ ሜተር ምስ ተረፎ ቤልጅማዊ ኣባል ዩናይትድ ኣረብያን ኤምሬትስ ፍሎሪያን ቨርመርች ንማግናስ ሸፊልድን ቲም ቫን ዳይክን ተሓዊስዎም። ጸወታ ንኽዛዘም 22 ኪሎ ሜተር ምስ ተረፎ ቫን ኣርት ድሕሪ ዝፈጠሮ ናህሪ ሮማይን ግሬጎር ካብ ቀዳመይቲ ጉጅለ ዘልሓጥ ኢሉ። ድሕሪ 2 ኪሎ ሜተር ድማ ሮማይን ግሬጎር ኣብ ኢድ ዓባይ ጉጅለ ውዒሉ። ጸወታ ንኽዛዘም 16 ኪሎ ሜተር ምስ ተረፎ ኢጣልያዊ ፊሊፖ ጋናን ኣውስትራልያዊ ላውረንስ ፒቸን ካብ ዓባይ ጉጅለ ኣጥቂዖም ድሕሪ ምኻድ ንካልኣይቲ ጉጅለ ኣርኪቦማ። ጸወታ ንኽዛዘም 9 ኪሎ ሜተር ምስ ተረፎ ቫን ኣርት ንላርሰን ገዲፉ ናይ ሶሎ ዓወት ንምምዝጋብ ኣንቂዱ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ላርሰን ብዓባይ ጉጅለ ተዋሒጡ። ናይ መወዳእታ ናይ መድረኽ ዓወት ኣብ ቅድሚት በይኑ ዝርከብ ቫን ኣርት ቅድሚ 248 መዓልታት ኣብ መበል 21 መድረኽ ቱር ዲ ፍራንስ ንታደይ ፖጋቻ ስዒሩ ዝተዓወተ እያ። ዓባይ ጉጅለ ኣብ ናይ መወዳእታ ኪሎ ሜተራት ብዝተፈላለዩ መጥቃዕትታት ክትናወጽ ተራእያ። ኢጣልያዊ ኣባል ኢኒዮስ ፊሊፖ ጋና ድሕሪ ዝኸፈቶ መጥቃዕቲ ጸወታ ንኽዛዘም 400 ሜትሮ ምስ ተረፎ ነቲ ብሉጽ ተቐዳዳማይ ናይዛ ውድድር ኮይኑ ዝወዓለ ዎንት ቫን ኣርት ኣርኪብዎ። ኣብ መወዳእታ ክልቲኦም ድሕሪ ዘካየድዎ ቅጽበታዊ ውድድር ኣባል ኢኒዮስ ኢጣልያዊ ፊሊፖ ጋና ንውድድሩ ብ3 ሰዓትን 48 ደቂቕን 27 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ29 መጋቢት ኣብ ገንት ወቨልገም ምስ ማቲው ቫንደርፖል ሃዲሙ ዝነበረን ጸወታ ንኽዛዘም 900 ሜትሮ ምስ ተረፎ ብዓባይ ጉጅለ ዝተታሕዘ ቫን ኣርት ሎሚ እውን ታሪኽ ተደጊምዎ ጸወታ ንኽዛዘም 400 ሜትሮ ምስ ተረፎ ብፊሊፖ ጋና ተታሒዙ ነቲ ኢጣልያዊ ስዒቡ ካልኣይ ተርታ ሒዙ። ዓባይ ጉጅለ ብሓንቲ ካልኢት ድሒራ ኣብ ዝመጸቶን ዘካየደቶ ቅጽበታዊ ውድድርን ኖርወጃዊ ኣባል ኡኖ ኤክስ ሞቢሊቲ ሶረን ዋረንስ ጆል ሳልሳይ ተርታ ክሕዝ እንከሎ፣ ኣባል NSN ቢንያም ግርማይ ድማ ራብዓይ ተርታ ብምሓዝ 220 ናይ UCI ነጥቢ ወሲዱ። ዕዉት ናይዛ ውድድር ፊሊፖ ጋና መበል 39 ናይ ፕሮፌሽናል ዓወቱ ከመዝግብ እንከሎ፣ ቤልጁማዊ ወንቱ ቫን ኣርት ድማ ንመበል 49 ግዜኡ ኣብ ሓደ ውድድር ካልኣይ ተርታ ሒዙ። ፊሊፖ ጋና ድሕሪ ትሽዓተ ውድድራት ማለት ድሕሪ 23 መዓልታት እዩ ናብ ጎደና ዓወት ተመሊሱ። ፊሊፖ ጋና ቅድሚ ሰለስተ ሰሙን ንናይ ግዜ ውድድር ተሪኖ ኣድሪያቲኮ ተዓዊቱላ ምንባሩ ዝዝከር እዩ። በዚ መሰረት ፊሊፖ ጋና ኣብ ታሪኽ ድዋርስ ዶር ቭላንደርስ መበል 64 ዕዉት ብምዃን ኣብ ታሪኽ ሰፊሩ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ስክዔት ክትቀደላ። ዓሊ ቤላ፣ ዓሊ ቤላ፣ ሕለፍ ሕለፍ ስክዔት።